ዝረብሕን ዘይረብሕን ወረ እንትቀጻጸል መርድእ እንትበዝሕ እቲ ናይቲ ማል ከይተፈትሐ ካልእ ቁጻር እንትመጽእ ሽግር ኣብ ልዕሊ ሽግር እንትደራረብ መከራ እንትኹመር መዓልቲ ሓጎስ ክኸውን ዝተተለመ ዕለት ንሓዘን እንትውዕል ናይ ሓፂር ግዜ ፍስሓ ዘለኣለማዊ ብኽያት ሒዙ እንትመጽእ እቲ ዝሓበረ እንትፈላለ ዓራቕ እንትስኣን ኣራዊት ዝሕብሕቦም እንትረኽቡን ወዲ ሰብ ደጋፊ እንትስእንን ንስኻ ትፈልጥ ኢኻ። ሙሉእ ዝኾነ ሕቶን መልስን የብለይን እሞ ንመዓልትኻ ይጽበ ምስጢር ኩሉ ነገር እትፈልጥ ንኩሉ ሕቶ ዝኸውን መልሲ ዘለካ ስልጣንካ ንኩሉ ክገብር ዝከኣሎ ንስኻ እግዚኣብሔር ጥራሕ ኢኻ። ኣምላኸይ ንስኻ ትፈልጥ ኢኻ። ስድነት ከም ጨዋነት እንትቁጸር ወለዶ ንምጥፋእ ለይትን ቀትርን ፃዕርን ትግበር እቲ ናይ ትማል ከም ጸላኢ እቲ ናይ ሎሚ ድማ ከም ፈታዊ እንትርአ ሕሉፍ ዝኽሪ እንትርሳዕ ተስፋ ጸሊም ጨርቂ እንትኽደን እቲ ክሰብኽ ዝወፀ ኣምልኹኒ እቲ ንኣገልግሎት ዝተሾመ ድማ ኣገልግሉኒ እንትብል ንስኻ ትፈልጥ ኢኻ። ነቲ ዝኸውን ዘሎ ኩሉ እውን ትቆጻጸር ኢኻ። ስጋኣት ኣብ ውሽጠይ ንቤቱ እንትሃንጽ ፈካሪ ብፈኸራኡ እንተጨንቐኒ ኣይኮነን ዶ እንተፈኪሩ እንተወሪሩ እውን ንስኻ መድሕን ኢኻ። ነቲ ንሞት ዝፈረደ ሹም ኣቐዲምካ እትወስድ ንስኻ ትፈልጥ ኢኻ። ነቲ ናይ ውሽጠይ ነቲ ኣብ ልበይ ዘሎ ነገር ትርዳእ ኢኻ። ኣብ ጉድለተይ ምልኣት ንምዃን ነጋሪ ትደሊ ነቲ ዝተቐደደ ክትሽፍን ትርኢ ምልኣት ክትኸውን ትሓትት ንኩሉ እናፈለጥካ ለምነኒ ትብል ጎይታይ ንስኻ ትፈልጥ ኢኻ። ሎሚ የፍቅረካ እየ እንተበልኩ ፍቕረይ ግን ኣይትፈተነን ኣይኣምንን ከይብል ናብዚ ኸደ ይብለይን ከም ዘፍቅረካ ንስኻ ትፈልጥ ኢኻ። ንዝከሓድኩኻ ንዓይ ነቲ ዘይኣመነ ህዝቢ ኣእመን ኢልኻ እንትልእኸኒ ንርእሰይ ይጠራጠሮ ህውኽ ንዝኾንኩ ንዓይ ሓላዊ ጌርካ እንትሾም ብኣነነተይ ይስሕቕ። ዘይደልዮ በዚሑኒ እቲ ዝደልዮ እንትጠፍኣኒ ንስኻ ትፈልጥ ኢኻ። ብፍቕርኻ ረኣየኒ እሙን ኢኻ እሞ ኣብ ቤትካ እንብረኒ። ሎሚ ፃዕዳ ልብሲ ገይሮም እንትርኢ ነቲ ጸሊም ኣውፂኦም ምዃኑ ኣይተረድአን። እቶም ዝስሕቑ ንብዙሓት ቀቢሮም ከም ዝኾነ የስተውዕልኩ ምንም ዘለዎም ዘይመስሉ ብዙሕ ፀውራ ፀይሮም እዮም። ምስሓቖም እንትርኢ ናብርኦም ኩሉ ከምኡ ይመስለኒ። ዓበይቲ ካብ ዝበሃሉ ናይ ፈተና ሓወታት ከም ዝተረፉ መዓዝ ፈሊጠ። ንሬሳ ቐሚጦም ደሓን እዩ ከም ዝብሉ ካብቲ መሪር ዝኾነ ናብራ ነቲ ልዕሊ እቲ ጥዑም ዝተባሃለ ኩሉ ጥዑም ንዝኾነ ንጎይታ ከም ዝጠዓሙ ግን ንስኻ ትፈልጥ ኢኻ። ኣቦይ ንስኻ ትፈልጥ ኢኻ። ካብ ዝመውት ብዙሕ ዝጸንሐ ካብ ዝፈርስ እውን ዘመናት ዘቑፀረ ብዙሕ ደረቕ ኣዕጽምቲ ይረአየኒ ኣሎ። ነዚ እውን ህይወት ምሃብ ካብዚ እውን ዓብይ ሰራዊት ምልዓል ይከኣለካ እዩ። ንስኻ ትፈልጥ ኢኻ። ንኩሉ ኣብ ሓደ መዓልቲ ክትገብር እናተኸኣለካ ብምዕራፍ ትሰርሖ። 9 ወርሒ ተጠኒሱ ብናይ ሓደ መዓልቲ ሕርሲ ቆልዓ ይውለድ። ትርፍታት መከራይ ንኸይጸልእ ክፈትዎም ኣብቲ ክፉእ ዝበዝሖ እዋናተይ ንዝበጽሑለይ ንከይርሕቕ ክቐርቦም ንሓበስቲ ንብዓተይ ንከይቕየም ንክጽግዖም በይዝኻ ሓግዘኒ። ንስኻ ትፈልጥ ኢኻ። ዘለኽዎ ከባቢ መስጊ እዩ። ዘለኽዎ ዘበን ደመና ዓገርግር ዝበዝሖ እዩ። ንዝኣምኑ ግና ፀሓይ ይወፅእ። ነቶም ንቅዱስነትካ ዝጽበዩ ፈውስኻ ይዘንብ። ህይወት ዝግበር ንሓርነት እዩ እሞ ነፃነት ክባር እዩ። ሓቀኛ ነፃነት ግን ካብ ክፉኣት ገዛእቲ ከይኮነስ ካብ ክፉእ ልቢ ምውፃእ እዩ። መድሕነይ ንስኻ ትፈልጥ ኢኻ። ድኻ ተቐሚጡ በዓል ጸጋ ይመውት። ጥሪትን ሃብትን መጻንሕ እምበር መንበሪ መዓዝ ይኸውን?
ዕረፍቲ ኩሉ ኣብ ውሽጢ ተስፋን ትዕግስትን ተሓዊኡ ሕልና ምስራሕ ደው እንተቢሉ ስጋ መቃብር ሕልና ይኸውን። መስፍን ህይወተይ ንስኻ ኢኻ፣ ንስኻ ትፈልጥ ኢኻ። ካብ ልበይ ኣባሪረካ ከብቅዕ ኣብ ሃገረይ ንገስ ይብለካ። ውልቀ ሰብ እንትበዝሕ ህዝቢ ገዛውቲ እንትበዝሕ ድማ ሃገር ከም ዝኾኑ ረሲዐ እየ። እሙን ሓላዊ ንስኻ ትፈልጥ ኢኻ። እታ ኣነ ዝዓየኽዎ እንትበላሸ ንስኻ ዝዓየኻለይ ጸኒዑ እዩ። ኣነ ዝበልክዎ ከይኮነስ እቲ ንስኻ ዝበልካዮ ተፈጺሙ እዩ። እቶም ብሕርሰን ብሕማምን ዝወለድኽዎም እንትኸፍኡኒ እቲ ዘይፈልጦ ግና ዘመድ ኮይኑኒ እዩ። ኩሉ ነገር ነይሩ ንክበሃል እንተሃፅፅ ንመልህቕ ልበይ ዘለኣለማዊ እተነብር ኣባኻ የውድቖ። ልበይ እንትጐድል ፍርሓት እንትኸበኒ ነብሰይ ንሓዘን ጠኒሳ ነቲ ዕለት ምርኣይ እንትስኣነኒ ንስኻ ትፈልጥ ኢኻ። ደጊስካ ትሕልወኒ ኣይኮነን ዶ ብመርገም ደቂ ሰባት ኣብ ምረቓ ሰባት እውን ንስኻ ብትጐደሎ ምልኣት እንተዘይኮንካ መዓዝ ይመልእ? ንስኻ ትፈልጥ ኢኻ። ንግብርታትኻ ኣጸቢቕካ ትሰርሕ፣ እቲ ዘይቕዳሕ ዘይንቀፍ ግብርታትኻ ትፍጽም። ይኣምን እየ ግን ኣይኣምንን። ንኸኣምነካ ሓግዘኒ። ከም ልበይ ዝበለካ ሓደ የለን። ሕዚ እውን ግን ምስኡ ይነብር። ንሱ እናፍቀረ እውን ነቲ ኣብ ልዕሊኡ ዝተገበረ በደለ ይርስዕን። ግን ከዓ ንኹሉ እናዘከረ ሓቢሩ ይነብር። ልበይ ካብ ዓለም ኣዝዩ ዝሰፍሐ እዩ። ሓደ ግዜ ንዓኻ ዓብዪ ይገብር፣ ጽንሕ ኢሉ ድማ ንሽግራቱን መከራታቱን የግንን። ንስኻ ትፈልጥ ኢኻ። ለዋህ ጎይታ ምሕረት መድኃኔዓለም ወቦ ንስኻ ትፈልጥ ኢኻ። ከም ተድሕነኒ እምበር ከመይ ከም ተድሕነኒ ምፍላጥ ናተይ ግደ ይኩን። ብቻ ንስኻ ትፈልጥ ኢኻ።